ሰላማት ኣሕዋት፣ ሓውኹም ፊልሞን እየ ካብ ቋንቋና ሜድያ። ሎማዓንቲ ብፍላይ ድማ ነቶም ተጠቀምቲ ዩቱብ ወይ ድማ ሓደስቲ ዩቱብ ክትጥቀሙ ትደልዩ ሰባት ሰለስተ ኣገደስቲ ኣፕሊኬሽናት ሒዘልኩም መፅየ ኣለኹ። እዘን ሰለስተ ኣፕሊኬሽናት ካይንማስተር 6፣ ኢንሻት፣ ፒክስኣርት። ምናልባት ንኣጠቓቕመአን ዝምልከት እምበር ዘይፈልጠን ሰብ ክህሉ ኣይክእልን እዩ። መጀመርያ እዛ ፒክስኣርት ንሪኣ ዘለና፣ እዛ P ምልክት ዘለዋ፣ ዝኾነ ስእሊ ክተቀናብሩላ ትኽእሉ ኢኹም ካብ ዩቱብ ወፃኢ ዋላ። ግን ነቶም ተጠቀምቲ ዩቱብ ከመይ ጌርኩም ፕሮፋይልኩም ትቕይርዎ፣ ከምዚ ኣብዚ ንሪኦ ዘለና ቋንቋና ሜድያ ዝብል ኣነ ኣቀናቢረዮ ዘለኹ ማለት እዩ። ንዑ እያ ትጠቅም። እዛ ኢንሻት ከዓ መብዛሕትና ንቲክቶክ ኢና ንፈልጣ ቅድሚ ሕጂ። ቲክቶክ ደርፊ ወይ ዝኾነ ኮሜዲ ድዩ ዋላ ገለ ምስ ናትና ቪድዮ ክነቀናብር ከለና ኢና ንጥቀመላ። እዛ ካይንማስተር ድማ ቪድዮ ክነቀናብር ከለና ከምዚ ግሪን ስክሪን ገለ ዘለዋ ማለት እዩ። ብክልቲአን በዛ ፒክስኣርትን ብኢንሻትን ከዓ ከምዚ እዚ ኣብ ላዕሊ ንሪኦ ዘለና ቻነል ኣርት ማለት እዩ፣ ከነቀናብሮ ዋላ ክንቀይሮ ንኽእል ኢና። ከም ንፈልጦ ኩልና ናይ ዩቱብ ኣካውንት ብሞባይል ክትቀይሩ ዝፈተንኩም ሰባት እንድሕር ሃሊኹም ብጣዕሚ ክኸብድ መዓት እዩ። ሳይዝ ክተምፅኦ ናይዚ ፒክስኣርት ማለት እዩ፣ ወይ ዓቢ ወይ ንእስ፣ ከምቲ ግቡእ ሳይዝ ክተምፅኦ ብጣዕሚ ክኸብድ መዓት እዩ። ኣይቀየረልካን እዩ ከዓ ሳይዝ እንድሕር ተዘይመፅዩ፣ ከም ዝኾነ ጌርካ ክትእትዎ ኣይትኽእልን ኢኻ፣ ነቨር እዩ ክኣቱ ዘይክእል። በዘን ኣፕሊኬሽን በዘን ክልተ፣ በዛ ፒክስኣርትን ኢንሻትን ግን ብሞባይልና ብቐሊሉ ክነቀናብር ንኽእል ኢና። ደሓን ንሱ ኣብ ቀፃሊ ከርእየኩም እየ። በዘን ክልተ እዚአን ካብ ፒክስኣርትን ምስ ካይንማስተር ጌርካ ከዓ እንታይ ክትሰርሕ ትኽእል? ካብ ፕሮፋይል፣ ካብ ዩቱብ፣ ካብዚ ዩቱብ ፕሮፋይል ወፃኢ፣ ከምዚ ኢንትሮ ምሻሎ ቪድዮ፣ ከምዚ ንኣብነት ቪድዮ ናይ ዩቱብካስ ቅድሚኡን፣ ክጅምር ከሎን ክውድእ ከሎን ናትካ ስም ናይ ቻነልካ ዘለዎ ክተቀናብር እንድሕር ደሊኻ ብክልቲአን በዘን ኣፕሊኬሽናት ብፒክስኣርትን ካይንማስተርን ንጥቀም ማለት እዩ። ደሓን ሎማዓንቲ ናይታ ፕሮፋይል ከርእየኩም እየ። ኣብ ቀፃሊ ድማ ናይ ኢንትሮን ቻነል ኣርትን ሒዘልኩም ክመፅእ እየ ማለት እዩ። ኦኬ፣ መጀመርያ ኣብዛ ፒክስኣርት ንኣቱ። ፒክስኣርት ኣቲና ኣብዛ ፕላስ ክንሃርማ ኢና። ሕጂ ኣነ በዛ ጎልደን ሕብሪ፣ ወርቃዊት ሕብሪ ንሪኣ ዘለና ብኣያ ከቀናብር ሕጂ፣ ንእሽተይ በቲ ጎድኒ ዘለዋ ምልክት ማለት እዩ። ከምዛ ሕጂ ንሪኣ ዘለና ኣብዚኣ ቅድሚ ሕጂ ዘቀናበርኳ ኣላ ከርእየኩም። ከምዚኣ ማለት እዩ። እዚኣ ሕጂ ምስ ኣቀናበርኳ ርእይዋ ክሃርማ ከለኹ እዛ ከባብ እዚኣ ጥራይ እያ ወፅያ ዘላ። ካልእ ወላ ሓንቲ ከምዚ PNG ምሽ ኣሎ ካብ ጉግል ዳውንሎድ ንብሎ ከምኡ እያ ወፅያ ዘላ። ተወሳኺ ካልእ የብላን፣ በዚ ኣርባዕተ ኣንጎሎ ገለስ የብላን። ሕጂ ኣቀናቢረ ኣዳልየ ስለ ዝፀናሕኩ እዛ ወርቃዊት ዝኾነ ሕብሪ ዝደለኹሞ ካብ ጉግል ዳውንሎድ ኢልኩም ድዩ ዋላ ካብ ዝኾነ ከተዳለዉ ክትክእሉ ኣለኩም መጀመርያ። ሕጂ ኣነ ኣብዚኣ ሃሪመያ ስለ ዝፀናሕኩ፣ ጥቀመላ ስለ ዝፀናሕኩ እያ መፅያ ዘላ እምበር ከም ብሓድሽ እንድሕር ከፊትኩማ እዛ ፒክስኣርት እዛ ኣፕሊኬሽን ኣብዚኣ ኢኹም ትኣቱ፣ እንታ ስእሊ ንክተምፅኡ ማለት እዩ። ፕሮሰድ ንኣቱ ብዛ ላዕሊ፣ ብድሕሪኡ ከምዚ ኣነ መሪፀያ ዘለኹ ትመርፅዋ፣ ዳን ትብልዋ ኣብዚ ላዕሊ። ሽዑ እዚኣ ትሃርማ ማለት እዩ፣ ክትቅርበልኩም እያ። ክትቅርበልኩም እያ። ሽዑ መጀመርያ በይና ንኣቱ፣ በዚ ናብዚ ዘሎ ነምፅኦ እሞ ኣብዛ ሼፕ ማስክ ትብል ዘላ ንሪኣ ዘለና ኣብዛ ኣርባዕተ ኣንጎሎ ኮይና ፃዕዳ ነጥቢ ዘለዋ ማለት እዩ። ንሃርም በዚ ዘሎ ስሒብና ንላዕልን ንጎድኒ እንዳ ባዕልና ዓቂንና ማለት እዩ። እዛ ሳይዝ እዚኣ ንቆርፃ። ብድሕሪኡ ኣብዚ ንሃርም። ብድሕሪኡ ንዓ ምስ ሃረምናያ ናብዚ ንኸይድ፣ ዝኾነ ክንቆርፃ ማለት እዩ። ኣብዚ ቱልስ ዝብል ዘሎ ኣብዚኣ ኣርባዕተ ኣንጎሎ ኣብኣ ሃሪምና ኣብዛ ሳልሰይቲ ንኣቱ፣ ሼፕ ክሮፕ ትብል ዘላ ኣብዚኣ ንኣቱ። ብድሕሪኡ እዛ ከባብ እዚኣ ኢና ንመርፅ። ከም ዝደለናዮ ማለት እዩ። ከባብ ስለ ዝኾነ፣ ከቢብ ስለ ዝኾነ እቲ ናይ ፕሮፋይል ኣፕሊኬሽን ናይ ግድን ከባብ ኢና ክንጥቀም። ከምዚኣ ጌርና ንቆርፃ ማለት እዩ። ኦኬ፣ ብድሕሪኡ በዚኣ ንሃርማ። ምስ ሃረምናያ ሪኢኹማ ከመይ ኮይና ተቆሪፃ መፅያ ኣላ። ሽዑ ኣብዚኣ ሴቭ ንብላ። ሴቭ ምስ በልናያ እንደገና ኣብዚኣ ሓንቲ ክትፈልጥዋ ዘለኩም ከምዚ ምልክት፣ ከምዚ ቀይሕ ነጥቢ ምልክት ዘለዎ ብላዕሊ ዝኾነ ክትጥቀሙ የብልኩምን። እንድሕር ከምኡ ተጠቂምኩም ብገንዘብ ትጥቀሙ ኣለኹም ማለት እዩ። ድሓር ኣብ መወዳእታ ሴቭ ክትብልዎ ኣይትኽእሉን ኢኹም ናብ ጋላሪ ናትኩም። እዚ ትገድፎ ኩሉ። ብድሕሪኡ ኣብዚ ቴክስት ንኣቱ ክንፅሕፍ ዝኾነ ነገር ማለት እዩ። ንኣብነት ቋንቋና ሜድያ ከምዚ ናተይ ናይ ዩቱብ ኣካውንት ስም ክህበ እየ። ከምዚ ገይረ ንኣብነት እዩ እዚ። ሕጂ ንስኹም ከም ኬፍኩም ክተቀናብሮ ትኽእሉ ኢኹም። ከምዚ ከገብረ እየ ኣብዚ። ብድሕሪ ብዚ ሃርማ ወይ ከዓ ከቀናብሮ እንድሕር እቲ ስእሊ ደልየ፣ እቲ ፅሑፍ እንድሕር ከቀናብሮ ደልየ፣ ኣብስታት መዓት ኣለኒ፣ ብዙሕ ኣለኒ። ሓንቲ እዚ ናይ ከምቲ ዓንተበይ ዘረኣኹም ምልክትን እዚ ናይ ኣኽሊል ዘለዎ ምልክት ትሪእዎ ዘለኹም ብምሉእ ናይ ገንዘብ እዩ። ንዑ ክትጥቀሙ የብልኩምን። ኦኬ፣ ኣብዚ ከዓ እቲ ስእሊ ከምዚ ገይረ ከቀናብሮ እየ። እቲ ፅሑፍ ኣቀናቢረ ምስ ወዳእኹ ኣብዚ ንሃርማ ማለት እዩ። ብድሕሪ ኔክስት ክንብላ ኢና። ሕጂ ሴፍ ዝብል መፂኒ፣ ስለዚ ተጠቀምኩ ናይቲ ገንዘብ ማለት እዩ። ሴፍ ብላ፣ ኣብ ሴፍ ሃርማ ወሪዳ ኣላ። ኣብዚ ረእይዋ እታ ዘቀናብራ ዝፀናሕኩ ማለት እዩ። ብድሕሪኡ ናብ ናተይ ቻነል ኣትየ፣ ኣብ ቻነል እዛ ሃሪመ ማለት እዩ። ዩር ቻነል ኣቱ። ብድሕሪኡ ኣብዚ ናይ ፒሮ ምልክት ዘለዋ ሃርማ፣ ኣብዚ ማእከል ዝሃሪመ ፕሮፋይል ክቕይራ ክእል ማለት እዩ። እዚኣ ሃርማ ከምዚ ጌርና ሽዑ ሴቭ ሃርማ ማለት እዩ። ሴቭ ሃሪመ ክቕይራ ክእል እየ። ሕጂ ግን እዚኣ ስለ ዘይተገድሰኒ ኣጋጣሚ ገዲፈ ኣለኹ። ከምዚ ጌርና ፕሮፋይልና ንቕይር ማለት እዩ። ሎም ዓንቲ ኣጋጣሚ ሕፅር ብዝበለ ኣብነት ሒዘልኩም መፅአ እምበር ፅቡቅ ጌራ የቀናበርኳን እዛ ክርእየኩም ዝፀናሕኩ። ናይ ቅድሚ ሕጂ እኒሄለትልኩም ኣብ ዘቀናበርኳ ቋንቋና ሜድያ ትብል፣ ዝተፈላለየ ሕብሪ ዋላ ናተይ ፌርማ ገይረ ብዝገለ ማለት እዩ። እስኹም ከዓ ከም ኬፍኩም ከም ደስ ዝበለኩም ክተቀናብርዎ ትኽእሉ ኢኹም። ንኣብነት ስእልኹም ህስስ ዝበለ ብታሕቲ ኮይኑ ብላዕሊ ከዓ ፅሑፍ ናይ ቻነልኩም ዘለዎ ገለ ብዙሕ ነገራት መቸም ከተቀናብሩ ትኽእሉ ኢኹም። ሎማዓንቲ ናይዛ ፕሮፋይል መቀናበሪት ኣፕሊኬሽን ኣርእየኩም ኣለኹ። ኣብ ቀጻሊ ድማ ናይታ ቻነል ኣርትስ ናይዚ ማለት እዩ ከመይ ጌርኩም ከም ትቕይሩን ከም ተቀናብሩን ቪድዮ ሒዘልኩም ክመጽእ እየ። ዋላ እውን ኢንትሮ እዛ ናይ መሰነይታ ናይ ቪድዮታትኩም ናብ ዩቱብ ትሰድዎ ቪድዮ ቅድሚ ምጅማሩን ኣብ ምውድኡን ናትኩም ቻነል ዘለዎ ብዚ ማለት እዩ። ሕራይ እሞ ኣሕዋት፣ እቶም ነዛ ቻነል እዚኣ ሓደስቲ ዝኾንኩም ሰባት ሳብስክራይብ ኣይትሕመቑ። እቶም ናይ ቀደም ትከታተሉኒ ሰባት ድማ ዝኾነ ክቐርበልኩም ትደልይዎ ቪድዮ እንድሕር ሃልዩ ኣብ ኮመንት ጸሓፉለይ። ሼር፣ ላይክ ድማ ኣይተውሕዱ። ሰላም ቅነ።